ሓደ ሰበር ዜና ኣለና ቤተሰብ። ልፍዓተይ ተስፋ ማለት እውን ብርሃነ ገብረ ገርግስ ናይ ቅትለት ፈተነ ተገይሩሉ ኣሎ። ኣብ ባዕሉ ምንም ዓይነት ጉድኣት ከም ዘይበፅሖ እዩ ተነጊሩ ዘሎ። እንተኾነ ግን ኣብ መንበሪ ገዝኡ ሓደ ቡምባ ከም ዝፈንጀረን ብዙሓት ጠያይቲ ከም ዝተተኮሱን እዩ እናተነገረ ዝርከብ። ነዚ መረጋገፂ ዝኸውን ድማ ካብ ዶሬ ኣስገዶም ቃል ብቓል ከንብበልኩም እየ። ንብርሃነ ገብረ ጊዮርጊስ ወይ ከዓ ሰብ ዝሰኣነ ሰብ ሕጂ ብኣካል ረኺበዮ፣ ዝበፅሖ ምንም ዓይነት ጉድኣት የለን። እቲ ፈተነ ቅትለት ከም ዝተኻየደ እውን ብኣካል ተዓዚበ ምሒር ሓዚነ እየ። ኣብ ገዝኡ ዝተፈንጀረ ቦምብን ዝተተኮሰ ጠያይትን ብኣካል ተዓዚበ እየ። ብምኽንያት ፖለቲካዊ ኣፈላላይ ኣብ ልዕሊ ብርሃነ ዝተኻየደ ፈተነ ቅትለት ኩሉ ትግራዋይ ክኹንኖ ይግባእ። እቲ ፈተነ ቅትለት ዘካየዱ ሰባት ብህፁፅ ናብ ቤት ፍርዲ ቀሪቦም ዘየዳግም ፍርዲ ክረኽቡ ይግባእ። እቲ ኣብ ፌስቡክ ገፁ ዘስፈራ ፅሕፍቲ እያ እዚኣ ዘንበብኩልኩም ማለት እዩ። ክቡራት ተዓዘብተይ፣ ከም ዝፍለጥ ሎሚ ቅነ ልፍዓተይ ተስፋ ወይ ከዓ ብርሃነ ገብረ ገርግስ ምስ ኣወል ስዒድ ኣብ ዛላምበሳ ተራኺቦም ተባሂሉ ብዙሕ ነገር እናተባህለ ያው ቫይራል ኮይኑ እዩ ቀንዩ። ቪዲዮታቶም እውን ኣጀንዳ ኮይኖም እዮም ቀንዮም። እሞ ሕዚ ከዓ ከምቲ ንሰምዖ ዘለና ፈተነ ቅትለት ተገይሩሉ ብርሃነ፣ ያው ኣብ መንበሪ ገዝኡ ቦምብ ተፈንጅሩ ከምኡ እውን ጠያይትታት ናይ ሽጉጥ ገለ ተተኩሶም ገለ እዩ ዝበሃል ዘሎ። ሕዚ ግን ዝኾነ ይኹን ዓይነት ሰብ ብፖለቲካዊ ኣፈላላዩ ምንም ዓይነት ጥቕዓት ክበፅሖ የብሉን በሃላይ እየ። ኩሉ ሰብ ድማ እዚ ነገር እዚ ክኹንኖ ይግባእ፣ ኩሉ ትግራዋይ ማለት እዩ። ዝኾነ ይኹን ሰብ ፖለቲካዊ ኣፈላላይ ብዘየገድስ ኩሉ ህዝቢ ትግራይ ነዚ ነገር እዚ ክኹንኖ ይግባእ። ምንም ዝኾነ ይኹን ዓይነት ሰብ ዝኾነ ይኹን ዓይነት ፖለቲካዊ መርገፂ ሃለዎ ፖለቲካዊ መርገፂኡ ተነፂሉ ክጥቃዕን ክቕተልን የብሉን ክብለኩም ይደሊ። ሕዚ ናብ ናይ ዕለታዊ መደበይ ክሕልፈኩም። ሓደ ብስራት ክነግረኩም፣ ነገራት ተወዲኦም እዮም። ቦርደር ተኸፊቱ እዩ። ከም ድላዮም ይኣትዉ ይወፁ እዮም ዘለዉ ናይ ራማ። እስኪ ይግበሮ ኣሕዋት፣ ይግበሮ ንበል እስኪ። ኣወል ሓውና እውን ካሊእ ዓይነት ነገር እናስምዐና እዩ ዝርከብ። ብስራተይ ድማ እንሆ 360 ዲግሪ ትዕጾ ትግራይ እውን ኣይክትህሉን እያ ኢልኩም ኣሎ ፕሬዝደንት ሃገረይ ተጋዳላይ ኢሳያስ ኣፈወርቂ። ኤርትራ ገዛኹም እያ። ድሕሪ ደጊም ብጥሜት ትሓልፍ ትንፋስ ትግራዋይ ኣይክትህሉን እያ። ኩናት እውን ይመጽእ ኣሎ እሞ መጀመርያ ብጽምዶ ክንምክቶ ኢና ይብለና ኣሎ። ኩናት ክመጸካ መንገዲ ኣሎ። ህድግለነ ዘይብሉ ሰራዊት ከብዲ ሓደር ንትግራይ ኣጽኒቱ፣ ንኣምሓራ ኣጽኒቱ፣ ንዓፈር ኣጽኒቱ ናብ ኤርትራ ክግስግስ ነቒሉ ኣሎ። እዚ ውግእ እዚ ደው ዝብለሉ ሓደ መፍትሒ ድማ ጥምረት እዩ። ጀነራል ታደሰ ወረደ እውን ስብሰባ ምስ ኣብይ ኣሕመድ ነይርዎ እናበለና እዩ። ቃል ኣቐባሊ ዶ ክንብሎ ንኣወል ስዒድ? እንቅነ ወዲ ወረደ ብዝገበሮ ኣኼባ ፌደራል መንግስቲ ብዛዕባ ኣወል ስዒድን ብርሃነ ልፍዓተይ ተስፋን ዝተገብረ ርክብ ክሕብሮ ሓቲቱና ኣሎ። ጣቕዒት ንኣዘዝ ሰራዊት TDF ወዲ ሓወቦይ። ምኽንያቱ እንተበልኩም ሎሚ በደልን ወፅዓን ህዝቢ ትግራይ ተረዲእዎም ሓደገኛነት ኩናት ኣጢዖም ዝፈልጥዎ ኣዘዝ ሰራዊት ትግራይ። ኩላትኩም ኣክቲቪስታት ትግራይ ኮነ ኤርትራ ክትኣትዉን ክትወፁን ተፈቒዱልኩም እዩ እሞ ኣክቲቪስታት ትግራይ እውን ናብ ኤርትራ ምፁ እተው እናተባህለ እዩ። ኩልኹም ኣክቲቪስታት ትግራይ ንሰላም ክልቲኡ ህዝብታት ዝጠቅም ስራሕ ንኽትሰርሑ መንግስቲ ኤርትራ ዝኽልክል ኣይኮነን እሞ ኣብ ዝደለኹሞ ሰዓት ክትኣትዉን ክትወፁን ትኽእሉ ኢኹም ኢልኩም ይርከብ። ከምኡ እውን ጀነራል ምግበይ ድማ ብሄራዊ ረብሓና ዝሕሉ ነገር ዝጠቅም ነገር እንተኾይኑ ምስ ማንም ሰላም ክንከውን ኢና፣ ሪሌሽን ክንፈጠር ኢና ይብለና ኣሎ። ስለዚ ንብሄራዊ ረብሓና ንጥቕመና እንድሕር ኮይኑ ምስ ኩሉ፣ ምስ ኣምሓራ ክንበኣስ ኣይንደሊ፣ ምስ ዓፋር ክንበኣስ ኣይንደሊ፣ ምስ ኤርትራ ክንበኣስ ኣይንደሊ። ካሊእ እውን ትግራይን ትግራዋይነትን ትግራይ ትስዕር ዝብል ነገር ተሳዒሩ እዩ። በዓል በየነ ውፉይ ተመለሱ ይብለና። በየነ ከምጻእካ እየ፣ ክፍሎም ከምጻእካ እየ፣ ጥርጥር የብለይን። ስለምንታይ ኣይዕወትን እዩ? እቲ ትግራይ ትዕወት ዝብል ኣተሓሳስባ ኣይዕወትን እዩ፣ ተሳዒሩ እዩ። ጉዳይ ኣኽላብ እውን ናይዚ ግዜ እዚ ፋሽን ኮይኑ ዘሎ ማለት እዩ። እዚ ናትኪ ከልቢ ድዩ? እዋ። ኦኬ፣ ትወስድዮ ምሳኺ? ናበይ? ናብ ኩሉ ቦታ። ናብ ኩሉ ወደይ እንዲ። ሰላምታ ይረሳዕኩም ክቡራት ተኸታተልተይ፣ ሰላም፣ ከመይ ኣለኹም? ንሎማዓንቲ ዘለወና ምድላው ድማ ጉዳይ ኣወል ስዒድን ጽምዶን ዝምልከት እዩ። ካልኦት እውን ኣለውኒ፣ ክሳብ መጨረሻ ምሳይ ክትጸንሑ እናተላበኹ ድማ ሓደሽቲ ቤተሰብ እንተሃሊኹም ሳብስክራይብ እናገበርኩም ቤተሰብ ኩኑ ክብለኩም ይደሊ። ሰናይ ምክትታል። እሞ ሕዚ ናብ መደብና ክወስደኩም፣ ኩናት ይመጽእ ኣሎ ይብለና ኣሎ ኣወል ስዒድ፣ እስከ ነስማዓዮ። ዝሓለፈ ዕጽፍታት ኲናት ክመጸካ መንገዲ ኣሎ። ህድግለነ ዘይብሉ ሰራዊት ከብዲ ሓደር ንትግራይ ኣጽኒቱ፣ ንኣምሓራ ኣጽኒቱ፣ ንዓፈር ኣጽኒቱ ናብ ኤርትራ ክግስግስ ነቒሉ ኣሎ። እዚ ውግእ እዚ ደው ዝብለሉ ሓደ መፍትሒ ድማ ጥምረት እዩ። ጥምረት እዩ። እቲ ናይ ሎም ዝገርም ዝገብሮ ግና እዚ ምርጫ ኲናት ዶ ይሕሸካ ሰላም ኣብ ዝብል ምቕማጡ እዩ። ክትጸባጸብ ግዜ የለን። ኣብይ ኣሕመድ ንትግራይ ኦሬዲ ገሚዕዋ እዩ። ነምሓራ ኦሬዲ ገሚዕዎ እዩ። እዚ ቆልዓ ኣብ ስልጣን እንከሎ እዚ ዞባ ኩሉ ግዜ ብሓደጋ ኣሎ። እሞ እንታይ ደኣ ትግራይ ደኣ ኣብይ ኣሕመድ ጥራይ መዓዝ ኮይኑ ገሚዕዋ? ኩላትኩም ኢኹም ገማሚዕኹማ እምበር ኣንታ። ዝሮ ዝሮ እቲ ጽምዶ ጽቡቕ እንድዩ። እስከ ደሓን። ሎሚ ቅነ ኸኣ ስብሰባ ነይሩ ይብለና ኣሎ። ቃል ኣቐባሊ ድዩ ኮይኑ ዘሎ ወይ ከኣ ካልእ እንታይ እዩ? እስኪ ንስማዕ እሞ ደሓን። ወዲ ወረደ ኣብ ዝገበሮ ኣኼባ ፌደራል መንግስቲ ብዛዕባ ኣወል ስዒድን ብርሃነ ልፍዓተይ ተስፋን ዝተገብረ ርክብ ክሕብሮ ሓቲቱና ኣሎ። ኣብዚ ዓበይቲ መራሕቲ ሰራዊት ብድሕሪ እዛ ርክብ ከም ዘለኹም ንፈልጥ ኢና ምስ በሎም ኣዘዝ ሰራዊት ዝሃብዎ መልሲ እኖ። ሎሚ ንትግራይን ንኤርትራን ንምህራም ተባሂሉ ኣብ ሳምረ ዝግበር ዘሎ ምትእኽኻብ እንታይ ገባሪ እዩ ክትብል ዘይጸዋዕካናስ ክልተ ተራ ኣክቲቪስት ብዛዕባ ሰላም ዝገበርዎ ርክብ ክንዛረብ ዘሕፍር እዩ። ጣቕዒት ንኣዘ ሰራዊት TDF ወዲ ሓወቦይ። ምኽንያቱ እንተበልኩም ሎሚ በደልን ወፅዓን ህዝቢ ትግራይ ተረዲእዎም ሓደገኛነት ኲናት ኣጢዖም ዝፈልጥዎ ኣዘዝ ሰራዊት ትግራይ ንሰላም ደው ኢሎም እምቢ ንኤርትራ ንምህራም ኣብ ዝግበር ውግእ ኢድና ኣይነእቱን፣ ህዝብና ምግቢ እምበር ውግእ ኣየድልዮን ዝብሉ ዘለዉ ኣዘዝ ሰራዊት TDF ብምዃኖም እዩ እቲ መልሲ ወዲ ሓወቦይ። ዓወት ኣንታ እሞ መዓዝ ዳ እዩ ኣፈኛ ናይ ትግራይ እውን ክኸውን ይምክር ኣሎ። እዚ ሰላም ሰብ እንታይ ድዩ በፂሑ ዘሎ? እሞ ዘይተረዳእናዮ ኢና ዘይፈለጥናዮ ኢና እምበርስ ከይዳ እያ በቃ። እቲ ዝብልዎ ዘለውስ ሓቂ እዩ ማለት እኮ። በቃ ኣፈኛ ናይ ወዲ ወረደ ገለ እውን ምዃን ጀሚሩ ኣወል ስዒድ። ታታታታ ዕልልየ ታዕልልየ ታታታታ ከመይ ዝበለ ነገር እየ ታ? እስኪ ንቐጽል ደሓን። ርችት ሰላም ንምትኳስ ተዳሎ ታወዲ። ኣብ ፈላማይ ንቕሎ ጽምዶና በሉ። እንሆ ብወገን ሃገረይ ዝፍንዎ ብስራት። ሓደ፣ ኩልኹም ኣክቲቪስታት ትግራይ ንሰላም ክልቲኡ ህዝብታት ዝጠቅም ስራሕ ንኽትሰርሑ መንግስቲ ኤርትራ ዝኽልክል ኣይኮነን እሞ ኣብ ዝደለኹሞ ሰዓት ክትኣትዉን ክትወጹን ትኽእሉ ኢኹም ኢልኩም ይርከብ። ኣሕዋት ኣሕዋት ኣሕዋት፣ በቃ ሻንጣና ሓዛዚልና ካብ ጽባሕ ንግሆ ጀሚርና ኣስመራ፣ ኣስመራ፣ ኣስመራ ንራኸብ። ክልተ፣ እቲ ዓብይን ናይ ሓጎስ ንብዓት ዘስዕብን ንዝተቐልቀለት ጩራ ብርሃን ናብ ባና ዝቕይርን ብስራተይ ድማ እንሆ። ሶ እዚ መንግስቲ ኤርትራ ጀስት ክሕግዘና ኣለዎ። እዚ ናይ ሰላም ኮሪደር ክፍጠር ብደንቢ፣ እዚ እውን መንግስቲ ኤርትራ ክገብረልና ኣለዎ ዝብል እምነት እዩ ዘሎ። ዝኸበርካ ውጹዕ ህዝቢ ትግራይ፣ ሎሚ ረድኤት ኣይኣተወን እሞ ተጸበ ብዝብል ኣጉል ተስፋ ብጥሜት ትሓልፍ ትንፋስ ኣይክትህሉን እያ እሞ፣ ልክዕ ከም ህዝቢ ሱዳን ዘላትና ቁራስ ቅጫ መቒልና ሩሕ ከነድሕን ድልዋት ኢና እሞ፣ ኤርትራ ገዛኹም እያ። ድሕሪ ደጊም ብጥሜት ትሓልፍ ትንፋስ ትግራዋይ ኣይክትህሉን እያ። 360 ዲግሪ እትዕጾ ትግራይ እውን ኣይክትህሉን እያ ኢልኩም ኣሎ ፕረዚደንት ሃገረይ ተጋዳላይ ኢሳያስ ኣፈወርቂ። እዋ፣ እታ ዕልል ምባል ግዲ ካበይና እታ፣ ኣታ ዕልል በሉ፣ እታ፣ ኣቱም ኣሕዋት፣ ክቡራት ተኸታተልቲ፣ ዕልል እናበልኩም እስካ፣ እታ ይስማዕ ዘሎ፣ እታ። ዓወት፣ እዚ ነገር እዚ ሲ ኣብ ምንታይ እዩ ዝበጽሕ ዘሎ ኢልናስ ንሓትት ኣለና። ኩሉ ነገር ተኸፋፊቱ ሰላም እዩ ዘሎ። ኩላኻ ናብ ኣስመራ ኺድ፣ ውጻእ፣ እቶ ውጻእ። ወዲ ኣስመራ እውን እቶ ውጻእ እዩ ዘሎ እዩ ዝበሃል ዘሎ። ኩላትና ሻንጣና ጠቕሊልና ጽባሕ ንግሆ ባጽዕ ኣስመራ ንራኸብ። እስኪ ደሓን ጀነራል ምግበይ ዝተዛረቦ ነገር እውን ኣሎ፣ ንስማዓዮ እስኪ። ሰሜን ምስ ኩሎም ህዝብታት ብሰላም ክንነብር ንደሊ ህዝቢ ኢና ይረደልና። ምስ ኩሉ፣ ምስ ኣምሓራዩ፣ ምስ ኤርትራዊ፣ ምስ ዓፋሩ፣ ምስ መላእ ናይ ኢትዮጵያ ህዝብታት፣ ምስ ብምዕራብ፣ ምስ ሱዳን፣ ምስ ዝኾነ ህዝቢ ሰላማዊ ህይወት ንደሊ ህዝቢ ኢና። ናይ ሰላም ህዝቢ ኢና ተጋሩ። ሓቢርና ክንነብር ግን ተኸባቢርካ እዩ። መብትና ኣኽብሩልና፣ መብትኩም ክነኽብረልኩም፣ ተሓጋጊዝና ንግበር እዩ እቲ ጉዳይ። እዚ ድሕሪ ዘይተኸቢሩልና ግን ክንቃለስ ኢና ብቐጻሊ። ቀፃሊ ብሰላማዊ መንገዲ ይኹን ካብ ሰላም ወፃእ ንዝህሉ ማንኛውም ነገር ድልዋት ክንከውን ኣለና። ግን ቁፅሪ ሓደ፣ ክልተ፣ ሰለስተ ሕዚ እውን ከም ህዝቢ ብሰላማዊ መንገዲ ብሕጋዊ መንገዲ ጉዳይና ክፍትሐልና ተወዲብና ክንቃለስ ኣለና። ስለዚ ትሰምዑ ኣለኹም ኢኹም ኣሕዋት። ደሓን ነወዳእዮ እሞ ጉዳይ ፅምዶ ገለ እውን ኣላ እያ ንእሽተይ ትንክፍ ከብላ እዩ። ንብሄራዊ ረብሓና ንጥቕምና ንጥቀመና እንድሕር ኮይኑ ምስ ኩሉ ምስ ኣምሓራ ክንበኣስ ኣይንደሊ፣ ምስ ዓፋር ክንበኣስ ኣይንደሊ፣ ምስ ኤርትራ ክንበኣስ ኣይንደሊ። ናይ ባዕልና ብሄራዊ ክብርን መንነትን መሰል ዓርሰ ውሳነን ዘኽበረ ኩሉ ኣብ ዝሃለወ ይሃሉ ኣብ ጎንና ይሰለፍ፣ ሓቢርና ክንነብር ንኽእል ኢና ንብል ህዝብን ናይ ህዝቢ ወኪል ዝኾንና ሰራዊት ኢና። ንሕና ንዝኾነ ሓይሊ መሳርሒ ክንከውን ንኽእል ሰባት ኣይኮናን። ሓደ ኣሕዋት፣ ንስትራቴጂካዊ ብሄራዊ ረብሓና ዝምልከት ዝጠቅም እንተኾይኑ ምስ ኩሉ ሪሌሽን ክንገብር ኢና፣ ምስ ኩሉ ከዓ ሰላም ኢና ንደሊ ኢሉ ዘሎ ጀነራል ምግበይ ማለት እዩ። እስኪ ሕዚ ከዓ ሓደ ሓውና ዝኾነ ሰበር ነገር ክነግረና እዩ እሞ እስከ ንስማዕ እዩ እሞ ደሓን። ብስራት ክነግረኩም። እስኪ ብስራት። ነገራት ተወዲኦም እዮም። ዋ። በቃ ተወዲኡ። ካብ ሕጂ ኒኖ ኣብዚ ለፍሊፍካ ተምፅኦ ለውጢ የለን። ኣይትለፍልፍ፣ ኣፍካ ኣይተባላሹ። ተወዲኡ እዩ። እቲ ርክባት ይቕፅል እዩ ዘሎ። ገለ ገለ ብዓራማት ከፊቶም እዮም። ቦርደር ተኸፊቱ እዩ። ከም ድላዮም ይኣትዉ ይወፁ እዮም ዘለዉ ናይ ራማ። ከም ድላዮም እቶም ዶብ ዘለዉ ይኣትዉ ይወፁ ይነግዱ ይሽቅጡ። ከምዚ ከምዚ ኣሎ እብለካ ኣለኹ። እታ ወዲ እቶ ውፃእ እዩ ዘሎ። ኣይትለፍልፍ። ኣብ ዘይትኽእሎ ኣብ ዘይተመሓድሮ ኣይትለፍልፍ። ናበይ? ፅቡቕ። እዚ ከዓ ፅቡቕ ዝበለፀ ዘይዙ ኢላ እንታይ ንደሊ ነርና ዲና? ሰላም ሰላም ነዚ ኩሉ ህዝቢ ሲ ሰላም ዝብል ዝነበረ እዚ ኩሉ ሰብ እዚ ኩሉ ማሕበረሰብ ሲ እንታይ ደልዩ ዲና? ንሳ ደልዩ እኮ እዩ። እንታይ ተገይራ ከዓ ፅቡቕ ተተኸፊቱ ተኮይኑ ብጣዕሚ ፅቡቕ ደስ ይብለና ከዓ። ንሕና እውን ንኸይድ ንኣቱ ንወፅእ እንታይ ኢላ? እስኪ ድሓን ሕዚ ከዓ በዓል ውፉይ ጆሲ፣ ኩላትኩም ናብዚ መስመር ኤርትራውነት ከምፀኩም እየ ይብለና ኣሎ። እስከ ንስማዕ። ከምፃኩም ምዃነይ ከዓ ይጠራጠርኒ። ኩላትኩም ከዓ ኤርትራውያን ክገብረኩም። በየነ ከምፃካ እየ፣ ክፍሎም ከምፃካ እየ፣ ጥርጥር የብለኝ። ስለምንታይ ኣይዕወትን እዩ? እቲ ትግራይ ትዕወት ዝብል ኣተሓሳስባ ኣይዕወትን እዩ፣ ተሳዒሩ እዩ። ኣብ ዝተሳዕረ ኣይነብርን እዩ። ዋላ ተጋሩ ይኣምኑሉ እዮም ከም ዝተሳዕረ። ኣይናምነላን ብራዘር፣ ብራዘር ተረጋጋዕ። ንዓኻትኩም ደስ ክብልኩም ጥራይ እዮም ዝቕበልኩም። ንዓኻትኩም ደስ ክብለኩም፣ ንዓኻትኩም ቁሩብ ክትረጋግኡ፣ ንስኻትኩም ከይተስተማስሉ እዮም ዝቕበልኩም። ትግራይ ዝበሃል ኣተሓሳስባ፣ ትግራውነት ዝብል ኣተሓሳስባ ተሳዒሩ እዩ። ዲፊኒትሊ የለን። ኣብ ባይታ የለን። ኣብ ባይታ ምስ ዘየለ ክቃለስ ኣነ ክኸውን ከዓ ኣይከኣልን እዩ። ሕልሚ እዩ። ሕልሚ እዩ። ሞኒካ እንታይ ኢላ? ብራዘር ተረጋጋዕ እባ፣ ናበይ ደኣ ኩሉ ነገር ውድእ ውድእ ኮቢልካዮ? እንታይ ኣይኑ እዩ እቲ ትግራይን ትግራዋይነትን ዝሰዓርን ዘይሰዓርን? ሕልሚ ዝኸውን ነገርስ ኣይኑ እዩ? እቲ ፍቕሪ ኣይፅላእን፣ እቲ ፍቕሪ ፅቡቕ እዩ። ኩላትና ፍቕሪ ንኹን፣ ነንባዕልና ንጠቓቐም፣ ሓቢርና ንዕበ እዩ እቲ ነገር። ተዘይኮይኑ ግን ትግራውነት ተሳዒሩ ኦር ሳምቲንግ ስዒሩ ገለገለ ዝበሃል ነገር ተመፂኡ ግን ሕዚ እውን ፅቡቕ ኣይክኸውንን። እንድሕር ምንባር ተኸባቢርካ ስለ ዝኸውን ማለት እዩ። እስኪ ሕዚ ከዓ ንሞኒካ እውን መልእኽቲ ኣመሓላሊፉላ ኣሎ። በቃ መልእኽቲ ንኹሉ እዩ ኣመሓላሊፉሉ ዘሎ እሞ እስከ ንስማዕ እሞ ደሓን። መሲልኩም ተስተውዒልኩምላ፣ ሕጂ ኩሉ ስለ ዝፈንፈና መጸግዒ ደልያቶም ነዞም ብርጌድ ንሓመዱ መሻኪን። እንታይ ኢላቶም? ብርጌድ ንሓመዱ ከማን ተጠሊምኩም ኢኹም፣ ኣሕዋተይ እኮ ኢኹም፣ ገለመለ ከምኡ ዝበሃል ነገር የለን። ቀዳመይቲ ጸላኢት ናይ ብርጌድ ንሓመዱ ኢኺ። ቀዳመይቲ ጸላኢት ናይ ህዝቢ ትግራይ ኢኺ። ቀዳመይቲ ጸላኢት ከዓ እቲ ሓደ ዝነበረኪ፣ እቲ ሓደ ዝነበረኪ ኤርትራዊ ከዓ ሕጂ ከሲርክዮ። ጽምዶ ደው ኢሉ እዩ። ኣሕዋት፣ ሞኒካ ኩላትና ንፈልጣ ኢና። ትህቦ ዓይነት መዘራረቢ ዝኾነ ነገራት ኣሎ። ብዛዕባ ንሱ እዮም ዝዛረቡ ዘለዉ እዞም ኣሕዋትና። እዚ ሓደ ሓውና እውን ክዛረብ እዩ፣ እስኪ ንስማዕ። በጃኹም ጽምዶ ደው ኢሉ እዩ። ኣነ ሓደ ነገር እየ ክዛረብ ዝደሊ። እዛ ብጽብጽ ክትርዳኣ ዘለዎ ርእሲ ሰብ ከኽብራ ተደልዩ ጥራይ ከኽብራ። በዚ ትኸዶ ዘላ መገዲ ሕብረተሰብ እንዳዋረድካ ክትስምዕዎ ጸናሕኩም። ጌና ክነስማዓኩም ኢና ካልእ ኣሎ። መዓት እያ ተዛሪባ ዘላ። ሕጂ ትደውልለይ። ሕጂ ከልዕለኪ ኢልካ ከይትሓስቢ። ከይትሓስብዮ። ንተሓኻኾር ኢና ሕጂ። ኣሕዋት፣ ኣብ ላይቭ እናሓኾራ እናሃለዋ እያ ሞኒካ ደዊላትለይ ዝብለና ዘሎ ሓቂ ድዩ? ሕዚ ከልዕለኪ ኣይትሕሰብዮ እዩ ዝብላ ዘሎ። ምሕዃር እያ ተበጊሱ እዩ፣ ተበጊሱ ጀሚርዎ እያ። ሕጂ ደኣ እሞ ከመይ ገይረ ከልዕለኪ? ተሓኹረኪ እየ ዘለኹ። ተሓኹሪ። ስቕ ኢልኪ። ይዘረባ የለን። ጻረይ። ግደፊ፣ ግደፊ። ክንደይ ግዜ ተጣቢቐልኪ፣ ክንደይ ግዜ ዋጋ ከፊልናልኪ። ሕጂ ከምኡ ዝበሃል ነገር የለን። ስሕንያ ኢኺ። እዋ፣ ኣታ ሕደጉባ፣ ሕደጉባ፣ እንታይ ክተትሕዝንዋ ደሊኹም ደኣ? ንረጋጋዕ፣ ሕደጉ፣ ይቕረ በሉላ። እስኪ ድሓን ብዛዕባ ናይ ጽምዶን ውጽኢታቱን እቲ ዝኸውን ዘሎ ነገራትን እዚኣቶም ካብ በልና፣ እስኪ ሕዚ ኸኣ ጉዳይ ኣኽላባት። ኣኽላባት ኣብዚ ሰዓት እዚ መቸም ኩላትና ንፈልጦ ኢና፣ ብጣዕሚ ከቢሮም እዮም ዘለዉ፣ ልዕሊ ሰብ ዝኾነሉ ግዜ እዮም በጺሖም ዘለዉ እሞ፣ እስኪ ንስማዓዮም። ኣብዚ እኒኦ ኣሕዋትና ሚልን እና ሓንቲ ሓፍትና እኒኦ፣ ንኸልቢ ከመይ ከም ዝንከባኸብኦም፣ ከመይ ከም ዝስዕምኦም እስኪ ንርኣዮም። ሓጎስ ዝበሃል ከልቢ እዩ ዘሎ እዚኣ። ኦኬ። ትወስድያ ዲኺ ብኸልቢ? ትወስድያ ዲኺ ብኸልቢ ብለሽ? ናበይ ክትወስዳ ደኣ ኣሕዋት? እንታይ እዩ ዝብላ ዘሎ እዚ ሚሊ? ትወስድያ ዲኺ እዛ ከልቢ ማለት ናበይ ክትወስዳ? ንደገ ድዩ? እንታይ ማለት እዩ ትወስድያ ዲኺ? እዚ ናትኪ ከልቢ ድዩ? እዋ። ኦኬ፣ ትወስድዮ ምሳኺ? ናበይ? ናብ ኩሉ ቦታ። ናብ ኩሉ ወደይ እንድዩ። ገርመካ እዩ። ሓጎስ ዝበሃል ከልቢ ኣዕብያ ናብ ኩሉ ከዓ ትወስዶ ወደይ እዩ ትብል ኣላ። ከልቢ ደኣ መዓዝ ወሊድኪ ጓለይ? ኣታታታ፣ ከመይ ዝበለ ነገር እዩ። እስኪ ሚሊ እውን እስኪ ንርኣዮ። ሙዚቀኛ ከልቢ ኣዕብየ ትብለና ኣላ፣ እስኪ ንርኣዮ። ነሽነሽ ብኣኻ። ኣሕዋት፣ ናይ ሚሊ ከሪእኹሞ ዲኹም? ናይ ሚሊ ወዳ ከልቢ ማለት እዩ። ንሳን ከልባን ሙዚቀኛታት እዮም። ሙዚቀኛታት ኢና ኣነን ከልበይን ትብለና ኣላ። ከመይ ትርእይዎ እሞ እዚ ነገር? እዚ ናይ ኣኽላባት ጉዳይ ሲ ከመይ ትርእይዎ ኣለኹም ኣሕዋት? ከመይ እዩ? ክሳብ ክንድዚ ዝኣክልስ እንታይ እዩ? ከመይ፣ እንታይ እዩ ዝፍጠር ዘሎ ኣሕዋት? ዘይፈልጥናዮ። እስኪ ድሓን ንቐጽል። ሕዚ ኸኣ፣ ዕንዱ ኣነ ዝኾነ ነገር እንተኾይነ ጉዳይ ተጠያቒ ነሽነሽ ይብለና ኣሎ። እስኪ ንስማዕ። ነሽነሽ ብኣኻ ሃብቲሙ ብኣኻ ገንዘብ በላዕ ኣሎ። ነዞም ንዓኻ ዘፈራርሑኻ ዘለዉ ኸኒ ነሽነሽ እዩ ልኢኽዎም ትብል ኣለኻ። ነሽነሽ ተልኢኽዎም፣ ነሽነሽ ተሓታቲ ናይታ ጠምዓንዲ ኢኻ። ኣብ ርእሴኻ ኣለና ኩላና፣ ቤተሰበይ ይኹኑ ኩላኹም ኤርትራ ኣሕዋተይ። ኣነ እንድሕር ተመይተ ዝኾነ ነገር ኣነ እንድሕር ተጋጥማት ናብ ህይወተይ፣ በቃ እዛ ጉዳይ ርኢኹማ ኣፈወርቂ ትበላ ናብ ነሽነሽ፣ ኣብ ነሽነሽ ርእሲ ኣላ። በቃ ነሽነሽ እዚኣ ዝኾነ ኣነ ተተሃሪመ ዝኾነ ነገር እንድሕር ተኾይነ ነሽነሽ ተሓታቲ ኢኻ። 44 ነጥቢ። ወዲና ኣፈወርቂ ባዕልኻ ኢድ ኣለካ፣ ርክብ ስለ ዘለካ ማለት እዩ። ምስ ነሽነሽ ሓደ ኢኻ፣ ባዕልኻ ናይ ነሽነሽ ኩሉ ባህሪ ጠባይ ስለ ዝፈልጦ ነጊርካኒ ኣለኻ። ኣነ ወላ ሓንቲ ኮነኒ ኣይኮነን እሱ ኢለካ ምሽ ነሽነሽ ተሓታቲ ኢኻ። ያ። ኣነ ምስ ነሽነሽ ክልተ መዓልቲ እየ ተደዋዊለ። ምስ ነሽነሽ ክልተ መዓልቲ ተደዋዊለ። እንታይ ኢልኒ ንሱ? ጣጣ መዓንዱ ኣየንብረናን እዩ፣ እንዳ ሰብ እንዳፈለጦ ይኸይድ ኣሎ። ከነውድቆ ኣለና። ኩላ ራእያ ሓቂ። የስ፣ ያ። ኣነ ሰማዕዋ ዝዛረብ ዘለኹ ኣብ ቅድሜኹም ማለት እዩ። ተዋህልኮ ነሽነሽ ኣነ ዝኾነ ነገር እንድሕር ተኾይነ እብለካ ዘለኹ ተረዲእካ፣ ተጠሊሉ ከይኸውን፣ ዓቢዱ ከይኸውን፣ ብዙሕ ዘረባ ተዛሪብካለይ ከማን ተረዲእካ። ኣነ ግን፣ ስለ እቲ ማዕዳኻ ዝሃብካኒ የቐነለይ ኢለካ፣ እቲ ፍርቁ ግን ንዓይ ብኻልእ ነገር ጌርካ ስለ ዝሓሰብካኒ፣ እዚ ዝበሃል ዘሎ ኩሉ ዝጽሕፉለይ ዘለዉ ህደም ከም ዝበሎ። ብጣዕሚ እዩ ከቢድ ኣሕዋት፣ ብጣዕሚ እዩ ከቢድ እቲ ዝበሃል ዘሎ፣ እቲ ዕንዱ ዝብሎ ዘሎ። ኣነ ግን ሓደ ነገር ክነግረኩም፣ ናይ መን ድዩ ገሪሙኒ መሲልኩም? ናይ ኣፌ። ኣፌ ሓውና ዝታ እዩ ኣብ ኩሉ በቃ ምግናን፣ ምርሳን ገለ ድያ ስርሑ በቃ። ኣብ ናይ ብቐዳማይ ኣብ ናይ ዩጋንዳ ባእሲ እውን ሰሚዕኹሞ ሪኢኹሞ ኢኹም። ንእሽተይ ናይ ምርሳን ነገራት ነይርዎ። ሕዚ እውን ኣብዚ ምንም መቸም ንክትዛረቦ ንባዕሉ ንእሽተይ ኣሸም ይገብር እንድዩ፣ ግን ንእሽተይ እታ ምግዳድ ነገር ሲ ኣፌ ሓውና ተተቋርጻ። ዕንዱ እውን በቃ ኣስተውዕል ኣቢልካ ምዝራብ ተትጅምር ኢና ክንብለካ ንደሊ። እሞ ሎማዕንቲ ዝነበረኒ ምድላው በዚ ዛዚመ ኣለኹ። ክቡራት ተኸታተልተይ፣ እቲ ናይ ጽምዶ ጉዳይ ግን ሕዚ እውን እናቐጸለ እዩ ዝበሃል ዘሎ። ብጣዕሚ ብዝፈጠነ ኣገባብ እዩ እናቐጸለ ዝርከብ እዩ ዝበሃል ዘሎ። ጽቡቕ ጽምዶ፣ ሰላም ንኹሉ ህዝቢ ይፍጠረልና ክንብል ንደሊ። እንተ ሰሰላሙ ሰሰናዩ ኩሉ ግን ንዓኹም ክቡራት ተኸታተልተይ ሰላም።